ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ሓውኹም ሰላሓዲን እየ። ሎም ድማ በዚ ንግሆ ናይ መዓልቲ ቃል ክንካፈል ኢና ሓቢርና። ሎም እንካፈሎ ቃል ኣፍናን መጻኢናን ዝብል እዩ። ኣፍናን መጻኢናን። ኣፍናን መጻኢናን እንታይ ርክብ ኣለዎ? ኣፍናን መጻኢናን ኣዝዩ ዓቢ ርክብ ኣለዎ። ስለዚ ሎሚ ስለ ኣፍናን መጻኢናን ኣብ መንጎ ክልቲኦም ዘሎ ርክብ እንታይ ምዃኑ ክንርኢ ኢና። ንመጻኢና ዋና ቀረብኡ ኣፍና እዩ። ንኣፍና ድማ ዋና ቀረብኡ መጻኢና እዩ። መጽሓፍ ቅዱስ ማሪቆስ ምዕራፍ 11 ከምዚ ይብል፣ ዝኾነ ይኹን እቲ ዝብሎ ከም ዝኸውን፣ እቲ ዝብሎ ከም ዝኸውን፣ ንዝቕጽል ህይወቱ ከም ዝኸውን ዝኣምን እምበር ብልቡ ዘይዋላወል፣ ነዚ ኸረን ተንሲእካ ናብ ባሕሪ ጠሓል እንተበሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ዘገርም ነገር እዩ። ዝኾነ ይኹን ኢሉ እቲ ዝብሎስ ከም ዝኾነሉ። ርኢኹም? ዝቕጽሉ ኣብ ህይወትና ዝኾኑልና ሎሚ ከም እንብሎ እዮም ዝኾኑልና። ስለዚ ሎሚ እንብሎ ጽባሕ ከም እንኾነልና ክንኣምን ይግበአና ኢሉ መጽሓፍ ቅዱስ። ንምንታይ ተተባህለ? ዝመጽእ ዘሎ ጽባሕና ናይ ሎሚ ቃልና ውጽኢት እዩ። ናይ ሎሚ ቃል ኣፍና ዘርኢ ናይ ጽባሕና እዩ። ጽባሕና ድማ፣ መጻኢና ድማ ዓጺድ ናይ ሎሚ ቃል ኣፍና እዩ። ሎሚ እኳ ዝንነብራ ዘለና ትማሊ ዝሓለፈ ጉዕዞናን እንዛረቦ ዝነበርና ቃላት ንዑ ኢና ሎሚ ንነብሮ ዘለና። ስለዚ ቃልና ምስ መጻኢና ኣዝዩ ዓቢ ርክብ ኣለዎ። ብዙሓት ሰባት ናይ ቃል ሓይሊ ዝተረድኦም ኩሉ ግዜ ኣብ ቃል ኣፎም ክጥንቀቑ ኢኻ ትርኢ። ንምንታይ ተተባህለ? መጻኢና ብኢድ ማንም ኣይባላሾን እዩ። መጻኢና ብገዛእ ኢድና ኢና ነባላሽዎ። ንምንታይ ተተባህለ? ኣፍና እንተ ደኣ ዘይንጥንቀቕ ኮይንና፣ እቲ ኣፉ ዝኸፍት ጥፍኣት ይረኽቦ ስለ ዝብል መጽሓፍ፣ ኣፍና እንተ ደኣ ዘይንሕሉ ኮይንና፣ ንመጻኢና፣ ንሕልምና ብገዛእ ኢድና ነቕህሞ ኣለና። እቶም ኣብ ኣፎም ዝጥንቀቑ ድማ ንመጻኢኦም ዝሕልዉ ሰባት እዮም። ስለዚ ስለ ጽባሕካ፣ ስለ ጽባሐይ፣ ስለ ጽባሕኪ ማንም ኣይሕተትን እዩ። እስኺ ክትሕተቲ። ምኽንያቱ ናይ ሎሚ ቃል ኣፍኪ እዮም ንጽባሕ ክዘምጽዋ። ጽባሕ እንታይ ክትመስል እያ? ጽባሕ ከመይ ክትከውን እያ? ዝውሰን ሎሚ እንታይ ዝመስል ቃል ኣለካ? ሎሚ ከመይ ኢኻ ትዛረብ? ናይ ሎሚ ቃልካ ሸለልትነት ዝመልኦ ዘየድሊ ቃላት እንተ ደኣ ኮይኑ፣ ጽባሕካ ልክዕ ነዚ ሎሚ ትዛረቦ ዘለኻ እያ ትመስል። ስለዚ ጽባሕ ካብ ሎሚ እያ ትወጽእ። ሎሚ ካብ ትማሊ እያ ወጺኣ። እታ ሓንቲ መዓልቲ ነታ ሓንቲ መዓልቲ ፍልጠት ተሕልፈላ ኢሉ እዩ። ርኢኹም? ሎሚ ዝተዛረብካዮ ዘረባ ንጽባሕካ ሓሊፉ ሰሪሕልካ ክጸንሕ እዩ። ስለዚ ጽባቐ መጻኢኻ ኣብ ኣፍካ እዩ ዘሎ እሞ፣ ንጽባሕካ ከም ድላይካ ጸባቢቕካ ኣብ ኣፍካ ክትሰርሓ ትኽእል ኢኻ። ሰናይ ነገር፣ ጽቡቕ ነገር፣ ዓወት፣ ክብሪ ካብ ምዝራብ ኣይንጉደል። ንምንታይ ተተባህለ? መጽሓፍ ምሳሌ 18 ክዛረብ ከሎ ከምኡ ኢሉ፣ ሞትን ህይወትን ኣብ ስልጣን ኣፍ እዩ ዘሎ ኢሉ። ሃሌሉያ። ሞትን ህይወትን ኣብ ናይ ልሳን ስልጣን እዩ ዘሎ። ንመጻኢና ሞት ድዩ ክመልኮ ወይስ ህይወት እዩ ክመልኮ ዝውሰን፣ ሎሚ ኣፍና ህይወት ድዩ ዝዛረብ ወይስ ሞት እዩ ዝዛረብ? ንምንታይ ኢና ኣይሓልፈልናን እንዳበልና ንማርር? ንምንታይ ኢና ናተይ ነገር እንዳበልና ንማርር? ንምንታይ ኢና ንመጻኢና ብናይ ሎሚ ናተይ ነገር ዝብል ቃላትና ነባላሽዎ? ካብ ኣፍካ ዝወፅእ ቃል ከምቲ ዝበልካዮ ኮይኑ ሓሊፉ ምስራሕ ጥራሕ ይስርሑ። ስለዚ ህይወትን ሞትን ስልጣኖም ብኣፍካ እዮም ዝገልጹ እሞ፣ ንጽባሕካ ህይወት ምዝራእ ኣጸቢቕካ ሎሚ ተላመድ። መጽሓፍ ቅዱስ ቀዳማይ ጴጥሮስ ምዕራፍ 3። ቀዳማይ ጴጥሮስ ምዕራፍ 3 ካብ ጥቕሲ 10 ክሳብ 12። ኣዒንቲ እግዚኣብሔርሲ ናብ ጻድቃን እየን ዝርእያ፣ ኣእዛኑ ናብ ጸሎቶም እየን። ገጽ እግዚኣብሔር ግና ነቶም ገበርቲ እከይ ይጻረሮም እዩ እሞ፣ እቲ ህይወት ዝፈቱ፣ እቲ ህይወት ክፈቱ፣ ጽቡቓት መዓልትታት ከኣ ክርኢ ዝደሊ፣ ልሳኑ ካብ ክፉእ፣ ከናፍሩ እውን ተንኮል ከይዛረብ ይኸልክል። ካብ እከይ እከይ ይዝበል፣ ሰናይ ከኣ ይግበር፣ ንሰላም ድማ ይድለያን ይስዓባን። እቲ ጽቡቓት መዓልታት ክርኢ ዝፈቱ ሰብ እንተ ደኣ ኣሎ ኮይኑ፣ ሎሚ ከናፍሩ ንናይ ጽባሕ ጽባቐ ህይወቱ ከየባላሹ፣ ካብ ተንኮል፣ ካብ ክፉእ ቃላት ምዝራብ ከናፍሩ ይገድብ፣ ከናፍሩ ይኸልክል። ንምንታይ ተተባሃለ፣ ሎሚ ከም ድላይካ ዝተዛረብካዮም፣ ሎሚ ሸለል ኢልኪ ዝተዛረብክዮም፣ ንናይ ጽባሕ መጻኢኺ ኢንፌክት ከም ዝገብርዎ፣ ከም ዝበጽሕዎ፣ ከም ዝትንክፍዎ ኣይትዘንግዒ። ጽባሕኪ ከይትንከፍ ኣፍኪ ኣስተኻኽሊ። ጽባሐይ ከይትንከፍ ቃል ኣፈይ ከጸብቕ ይግበአኒ። ምኽንያቱ ናይ ጽባሕ ህይወተይ ንናይ ሎሚ ቃል ኣፈይ እዩ ዝመስል። መጽሓፍ ቅዱስ ኣብ ያዕቆብ ከምዚ ዝብል ቃል ኣሎ። ያዕቆብ ምዕራፍ 3 ካብ 1፣ ኣሕዋተይ፣ ዝገደደ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስግኡ ክለጉም ዝኽእል ብቑዕ ሰብኣይ እዩ። እንሆ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና። ንብዘሎ ስግኦም ብእኡ ኢና እነቕንዖ። እንሆ መራኽብ ድማ ክንድዛ ዓበይቲ ክንሰንሲ ብብርቱዕ ንፋሳት እናተኸብከባ ናብቲ ፍቓድ መራሒ ዝደሊ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓቢ ነገር ትምካሕ። እንሆ ንእሽተይ ሓዊ ንኽንደይ ዓቢ ዱር ዘይተንድድ። ከምቲ ፈረስ ናበይ ክኸይድ እዩ ዝውሰን በቲ ብኣፉ ዘሎ ልጓም ዝኾነ፣ ከምቲ መርከብ ናበይ ገጻ ክትከይድ እያ ዝውሰን በታ ንእሽተይ ስካን ከም ዝኾነ፣ ህይወት ሰብ ድማ ናበይ ገጹ ይኸብል መጻኢኡ ዝውሰን ብቓል ኣፉ እዩ። ብቓል ኣፉ እዩ። ልክዕ ከምቲ ንእሽተይ ሓዊ ንብዘሎ ዱር ተባላሹ፣ ንእሽተይ ቃልና ንብዙሕ መጻኢና ከባላሹ ይኽእል እዩ። ንመጻኢና ብሰናይ ቃልና ንሓልዎ፣ ነጸብቆ፣ ንዓቅቦ። ምሕላው ጽባሕ ኣብ ሎሚ እዩ፣ ሎሚ ድማ ኣብ ኣፍኪ እዩ። ስለዚ ጽባሐይ፣ ጽባሕና፣ ጽባሕኩም ኣብ ኣፍና እያ ዘላ። ንከናኸና፣ ነጸብቃ። ሻሎም።